ሰላም ሰላም ክቡራት ተኸታተልቲ መደባትና፣ ከመይ ኣለኹም? ጸጋ ጥዕናኹም? ንሕና መቸም እንትርፎ ናፍቖትኩም ጽቡቕ ኣለና። ኣብ ህይወትኩም ጥዕና፣ ኣብ ስራሕኩም ከዓ ዓወት እናተመነና፣ ናብዚ ሎም ዘዳለናልኩም መደብ ብዛዕባ ርብቃ ብእትብል ንስማ ኣሲሳ ዘላ ሳጓ እትፍለጥ ብልጽቲ ኮሜድያን፣ ተዋሳኢትን ደራሲትን ስነ ጥበበኛ ሄለን ሪያለ ዝድህስስ ትሕዝቶ ኢና ሒዝናልኩም መጺና ዘለና። ሄለን ሪያለ ትበሃል። ኣብ 1974 ኣብ ኣስመራ ገዛ ባንዳ ጥልያን ተወሊዳ ዓብያ። ዕድሚኣ ንትምህርቲ ምስ ኣኸለ ሄለን መዋእለ ህጻናት ኣብ ቤት ትምህርቲ ካቴድራል ድሕሪ ምጅማር ናብ ቤት ትምህርቲ ኣማኑኤል ናይ ሎሚ ዓወት ሰጊራ። ኣብኡ ድማ ናይ ኣዚለን ቀዳማይ ክፍልን ትምህርታ ተኸታቲላ። ካብ ካልኣይ ክሳብ ሻድሻይ ክፍሊ ሄለን ኣብ ቤት ትምህርቲ ሞዴል እያ ተማሂራ። ካብኡ ናብ ቤት ትምህርቲ ቃኘው ናይ ሎሚ ናጽነት፣ ካብ ቤት ትምህርቲ ናጽነት ናብ ሓርበኞች፣ ካብ ሓርበኞች ድማ ናብ ቅዱስ ጳውሎስ ሰጊራ። ጀነራል ተኻፊላ ድሕሪ ምሕላፍ ከኣ ናብ ካልኣይ ደረጃ ቤት ትምህርቲ ቀይሕ ባሕሪ ሰጊራ። ሄለን ሪያለ ከምቲ ኣብ ናይ መድረኽ ድራማታት፣ ፊቸርን ሓጺርን ፊልምታት፣ ተኸታታሊ ናይ ቴሌቪዥን ድራማታት፣ ኮሜድታት፣ ብሓፈሻ ኣብ ስነ ጥበብ ዘርኣየቶ ዕቤትን ጸብለልታን ሓዳርን ናብራን ግን ኣይገበረትን። ኣብ 2015 ተሓጽያ ነይራ። እንተኾነ ኣምላኽ ስለ ዘይፈቐዶ ግን ክቕጽል ኣይከኣለን። ክንዲ ውላድን ናብራ ሓዳርን እኳ እንተዘይኮነ፣ ካብ ኣእምሮ ኣፍቀርቲ ስነ ጥበብ ብቐሊሉ ዘይሃስስ ብዙሕ ነባርን ተዘካርን ስራሕ ዓያያ። ምናልባት ግን ፍቕሪ ሞያ ስነ ጥበብ መስዋእቲ ክትከፍል ስለ ዘገድድ፣ እቲ ምኽንያት ንሱ ክኸውን ይኽእል እዩ። ሄለን ናብራ ወይ ቆልዑ ዝወለዳ ክትርኢ እንከላ ከም እትሕጎስን ከም ውላዳ እትሪኦም ሽዱሽተ ብልግነት ዝሓዘቶም ቆልዑ ከም ዘለውዋን እያ ተዕልል። ኣብዚ እዋን ሄለን ነታ ሕማም ሽኮር ዝገበረት ወላዲታ እናኣለየት እያ ናይ ስነ ጥበብ ጉዕዞኣ ኣብ ምቕጻል ትርከብ ዘላ። ሄለን ሪያለ ተምሃሪት ሃይስኩል እንከላ ኣፍቃሪ ነይርዋ እዩ። እንተኾነ ብዘይጠቅም ነገራት ግን ተፈላልዮም። ሄለን ከም ሰብ ንውሳኔ ድሕር ዘይትብል ስለ ዝኾነት ከኣ ንርክቦም መኸተምታ ገይራትሉ። ሄለን ሪያለ መጀመርታ ኣብ መዕጸዊ ቤት ትምህርቲ ከም ኣደ ኮይና ምስ ተዋስአት፣ መብዛሕትኡ ድሕሪኡ ዝቐጸለ ስርሓታ ከም ወላዲት ኮይና እያ ዓያቶ። ኣደ ኮይና ክትዋሳእ ደስ ከም ዝብላ እውን ኣይሓበአትን። ብሓፈሻ ንኣደ ክትገልጻ ከላ ኸኣ ኣደ፣ ሃገር፣ ጠርናፊት፣ ብርሃን፣ ፍቕሪ፣ ብሓፈሻ ኣደ ኩሉ እያ ብምባል እያ ትገልጻ። ሄለን ሪያለ ኣብ ገዛ ማንዳ ጥልያን ተወሊዳ ዓብያን ክነሳ፣ ኣብ ብዙሕ ናይ ገጠር ፊልምታት ኢዳ ሓዊሳ እያ። እታ ቀዳመይቲ ንሄለን ዘበገሰታ ፊልም፣ እታ ዲኣር ስዊት ዝኣለያ ንጉስ ጫካ እትብል ፊልም እያ። ነዛ ፊልም ጽባቐ ንምውሳኽ ዲኣር ስዊት ክሳብ ንነብሶም ማይ ምሕጻብ ከም ዝኸልከሎም እያ ሄለን ትገልጽ። ብሓፈሻ ኸኣ ዲኣር ስዊት ክትኮኖን ክትገብሮን ዘለካ ብግብሪ ዘርእየካ ንፉዕን ጻዕራምን ኣላዩ ምዃኑ እያ ሄለን ትምስክር። እዚ ኸኣ ሓደ ካብቲ ንስነ ጥበብ ዝኽፈል መስዋእቲ እዩ። ገይሾም ናይ ዓዲ ፊልምታት ኣብ ዝሰርሕሉ ኣጋጣሚ፣ እቲ ኣብ ገጠር ዝቕመጥ ሰብ ከም ኣብ ገዝኦም ዘለዉ ከም ዝስምዖም ገይሩ ልዑል ምትሕብባር ከም ዝገብረሎምን ኣኽብሮት ከም ዝህቦምን እያ ሄለን ንባህሊ ኣብ ገጠር ዝቕመጥ ህዝብና እተድንቕ። ሄለን ሪያለ ናይ ገጠር ፊልምታት ንምስራሕ ናብ ዝተፈላለየ ቦታታት ሃገርና በጺሓ እያ። ንጓል ምስሌነ ኣብ ታኺታ፣ ንጉስ ጫካ ኣብ ወክን ፍልፍልን፣ ሳርታ ኣብ ዴዳ ሓበላ፣ ህልፋጸ ኣብ ጸሎት፣ ዳስ ሓውያ ኣብ ዓዲ ቢደል፣ ዋልታ ሓርማዝ ባምብቆ ከይዳ ሰሪሓተን። ከም ስፍሓት ናይቲ ፊልም ንኽውድእዎ ዝተፈላለየ ግዜ ክሳብ ወርሒ ይወስደሎም ከም ዝነበረ እያ ሄለን ተዕልል። ናብ ገጠራት ሃገርና ኣብ እትኸደሉ እዋን ዝተፈላለየ ነገራት ትኸስብ ኢኻ። ጥንታዊ ባህልን ኣነባብራን ሕብረተሰብና ትፈልጥ፣ ሰብ ትፈልጥ፣ ቦታ ትፈልጥ፣ ወዘተ እቲ መኽሰባት ብዙሕ እዩ። ሄለን እውን ናብ ዓድታት ኣብ ዝገሸትሉ እዋን እምነት ናይ ህዝብና ከም ዘገርማ እያ ትገልጽ። መንበሪኡ ገዲፉሎም ምስ ከደ ቁሊሕ ኢሉ ከም ዘይሪኦምን ዋላ ንብረት ክወስድ እንተደልዩ ንገዛእ ገዝኡ ኣፍቂዱ ከም ዝወስድን እያ ሄለን ትሕብር። ብዘይካዚ ልዑል ኣኽብሮት ዝህበካን ካብታ ዘላቶ ዝርካቡ ዝመቅልን ህዝቢ ብምባል እውን ልግሶምን ኣኽብሮቶምን ተድንቕ። ሄለን ልዕሊ 200 ፊልምታት ተዋሲኣ ዓቕማን ብቕዓታን ኣንጸባሪቓ እያ። ህልፋጸ፣ ሳርታ፣ ዳስ ሓውያ፣ ሰልሚ ሓሳብ፣ መን ከም ህያብ፣ ቬሎ፣ ዓብለል፣ ተኣማኒት፣ ጎረቤት፣ መን ኣመኖም፣ መንቅብ፣ ስለምንታይ፣ ንጉስ ጫካ፣ ዘርኢ ምድሪ፣ ድሕሪ ፍጻመ፣ ፍቕሪ ህይወተይ፣ ሰብ ኢሎሞ፣ መሰለት፣ ጓል ተትኾነለይ፣ ፍቕሪ ፈለማ፣ ጎደና ምንባርን ካልእን ወዘተ ክሳብ ሕጂ ዓያ። ሄለን ብዙሕ ፊልምታት እኳ እንተሰርሐት፣ ዝያዳ ከም ተዋሳኢት ዘፍለጣ ግን ምስ ብሉጽ ኮሜድያን ሃገርና ዝኾነ ሓጎስ ወልደገብርኤል ሱዚኒኖ ከም ርብቃ ኮይና ምስ ሰርሐት፣ ህዝቢ ከም ዝፈለጣ እያ ተዕልል። ሄለን ምስ ብሉጽ ኮሜድያን ሃገርና ዝኾነ ዳዊት ኢዮብ እውን ኡይ ቋንጣ ኮይና ቋንቋን ካልእን ሰሪሓ እያ። ሄለን ኣብታ ኣብ ግዜኣ ብዙሕ ኣዛሪባ ዝነበረት ፊልም ሻውል እውን ተዋሲኣ እያ። እታ ስራሕ ብስነ ጥበባዊ ኣልኣሚን ዓሊ ሙዝ ተደሪሳ ዝተኣለየት ፊልም ኮይና፣ ኣብ እዋና ብዙሕ ውረድ ደይብ ኣጋጢሙ እዩ። እታ ስራሕ ተሰሪሓ ኣብ እስራኤል ምስ ተሽጠት ድማ ካብ ፖሊስ መጸዋዕታ መጺዎም። ኣብ ቤት ፍርዲ ጸለመ ብዝብል ክሲ ተኸሲሶም ዝግብኦም መቕጻዕቲ ወሲዶም እዮም። ንደራስን ዳይሬክተርን ኣልኣሚን ዓሊ ሙዝ ጸርፍን ምፍርራሕን፣ ሓዊ ርብቃ ኣማኑኤል ሪያለ ኸኣ ሰለስተ ግዜ ተሃሪሙ እዩ። ሄለን ግን ዝኾነ ከም ዘየጋጠማ እያ ትገልጽ። ሄለን ብዛዕባ ስነ ምግባርን ስነ ጥበብን ክትዛረብ እንከላ ከምዚ ትብል፣ ስነ ጥበባዊ ኣርኣያ ህዝቢ ስለ ዝኾነ ስነ ምግባር ክህልዎ ኣለዎ። ዋላ እኳ ኣብ ስነ ጥበባዊ ህይወቱ ንፉዕ ኮይኑ ኣብ ስነ ምግባር ብዙሕ እንተዘይኮነ፣ ነቲ ስርሓቱ ዝምልከቱ ተዓዘብቲ ንባዕሉ ከም ዘይገበረስ ከምዚ ይብል እናበሉ ከም ዝነቕፍዎ ትዛረብ። ቀጺላ ስነ ጥበባዊ ኩሉ ግዜ ኣብ ዓይኒ ህዝቢ ስለ ዘሎ ዝያዳ ከም ዝጋነን ግን ኣይሓበአትን። እምበኣርከስ ክቡራት ተኸታተልቲ መደባትና፣ ብዘቕረብናልኩም መደብ ዓጊብኩምን ተዘናጊዕኩምን ክትኮኑ እናተተስፈና፣ እትደልይዎ መደብ ኣብ ኮመንት ክትጽሕፉልና እናተላበና፣ ኣብ ዝቕጽል ብኻልእ መሃርን ኣዘናጋዕን መደብ ክሳብ ንመጸኩም ሰሰናዩ ንኹልና።